ሰላም ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል እምበኣር ሎማዓንቲ ከም መቐፀልታ ናይተን ቀዳማይን ካልኣይ ሳልሳይ ክፋልን መበል 4ይ ክፋል The 48 Laws of Power ትብል ናይ ሳይኮሎጂ መፅሓፍ ሒዘልኩም ቀሪበ ኣለኹ። እተን ዝሓለፋ ክፋላት ዘይረኣኹም እንትኾንኩም ኣብዚ ላዕሊ ሊንክ ክገድፈልኩም እያ ኣብኣትኹም ክትሪእዎን ትኽእሉ ኢኹም። ክሳብ ፍጻመ እዛ 4ይ ክፋል ምሳይ ኮንኩም ክትከታተሉኒ ብኽብሪ እንዳዓደምኩ ሰናይ ምክትታል። ቅድሚ ናብዛ ቪድዮ ምእታወይ ከምዚ ትሪእዎ ዘለኹም ኣብዛ ቻነል ዳርጋ 90% ሳብስክራይብ ከይገበርኩም ትሪኢ ዘለኹም ቪድዮ 10% ድማ ሳብስክራይብ ጌርኩም ዘለኹም በዚ ኣጋጣሚ ነዞም 10% ሳብስክራይብ ዝገበርኩም ኣዘየ ዘመስግነኩም ነቶም 90% ድማ ነዚ ዝሰርሑ ዘለኹ ስራሓት ብዝበለፀ ክድግፉኒ ትኽእልሉ መገዲ ኣብዛ ቻነል ሳብስክራይብ ምግባር ነዚ ቪድዮታት ሼር ምግባርን ላይክ ምግዳፍን እሞ ደገፍኩም ኣይፈለየኒ። ሕጊ መበል 31 Control the options. Make others choose from options you created. ዝኽብል ከለኻ እቲ ዘሎ ኣማራፂታት ባዕልኻ ኮንትሮል ክትገብሮ ኣለካ። ሰባት ዝመረፁ መሪፆም ንዓኻ ንረብሓኻ ከም ዝኸውን ማለት እዩ። ግን ነቶም ሰባት ምርጫ ከም ዘለዎም ሲ ኣብ ርእሶም ኢማጅን ክገብሩ ኣለዎም። ምክንያቱ ሰባት ኣማራፂታት ስለ ዝፈትዉ። ሕጊ መበል 32 Play to people's fantasies. People prefer dream over reality. ዝኽባል ከለኻ ደቂ ሰባት መብዛሕትኦም ግዜ ኣብ ፋንታዚ ይነብሩ እዮም ወይ ከዓ ሕልምታት ኣለዎም ከምዚ ንፅቡቕ ነገር ገለ ክበፅሕዎ ዝደልዩ ክኾንዎ ዝደልዩ ብኸምኡ ድማ ንደቂ ሰባት እቲ ዝሓልምዎ ፈሊጥካ ብዛዕባ ፋንታዚ ናቶም ጥራይ ክትዘራረብ ኣለካ። ምክንያቱ ካብ ሪያሊቲ ወይ ከዓ ካብቲ ዘሎ ኩነታት ሲ ሕልምታት ስለ ዘቐድሙ ማለት እዩ። ሕጊ መበል 33 Discover each man's weakness. Everyone has a weakness you can use. ዝኽብል ከለኻ ናይ ዝኾነ ይኹን ሰብ ናቱ ድኹም ጎኑ ክትፈልጥ ኣለካ። ምክንያቱ ዝኾነ ሰብ ድኹም ጎኑ ስለ ዘለዎ ኣብ ዘሸገረካ ግዜ ኣብ ዝፀገመካ ግዜ ኸ ክትጥቀመሉ ስለ ትኽእል ማለት እዩ። ሕጊ መበል 34 Be royal in your own fashion. Act confident and people will respect you. ዝኽብል ከለኻ ኣብቲ ትነብሮ ወይ ከዓ ኣብቲ ናትካ ዝነብሮ ሂወት ሲ ከም ንጉስ ኮንካ ኮንፊደንት ኮንካ ክትከይድ ኣለካ። ደቂ ሰባት ሲ ንነብስኻ ተኽቢርካዮም መብዛሕትኡ ግዜ ንዓኻ እውን ደኽብርኹ ንስኻ ንነብስኻ ከተኽብራ ተሪኦሙኻ ማለት እዩ። ሕጊ መበል 35 Master the art of timing. Know when to act. ዝኽበሃል ከለኻ መዓስ እንታይ እንትዛረብ ክትፈልጥ ኣለካ ወይ መዓስ እንታይ ትገብር። ከም ኣብነት ንሓደ ብሓዘን ዘሎ ሰብ ብዛዕባ መርዓ ክትዕልሎ ይትኽእል ኢኻ ማለት እዩ ውሽጢ ሓዘን ከሎ። ሕጊ መበል 36 Disdain things you cannot have. Ignoring something can reduce its power. ክትረኽቦም ዘይትኽእል ነገራት ሲ ኢግኖር ክትገብሮም ኣለካ። ምክንያቱ እንድሕር ክትረኽቦም ዘይትኽእል ተኾንካ እንድሕር ኢግኖር ጌርካዮም እቲ ናቶም ፓወር ዘሎ እቲ ናትካ ድሌት ብዛዕባ እዞም ነገራት ስለ ዝውሕድ ማለት እዩ። ሕጊ መበል 37 Create compelling spectacles. Strong visual attracts attention. እዚ ክብለና ከለኻ ካብ ኩሉ ሰብ ብትርኢትካ ፍልይ ዝበልካ ክትከውን ኣለካ ወይ ከዓ ኣቓልቦ ናይ ደቂ ሰባት ትስሕብ ክትከውን ኣለካ። ሕጊ መበል 38 Think as you like but behave like others. Blend into society. እዚ ክብለና ከለኻ ከም ሓሳባትካ ከም ኣብ ውሽጥኻ ዘሎ ሓሳባት ከም ድሌትካ ዓይነታት ተሓሳስባ ኣብ ውሽጥኻ ክህልወካ ክእል እዩ። ግን ከምቲ ከባቢኻ ዘሎ ኣካይዳ ክትከይድ ኣለካ ወይ ከዓ ኣብቲ ዘሎ ሕብረተሰብ ፍልይ ዝበልካ ክሪኢኻ የብሎን ወይ ከዓ ውፅእ ዝበልካ ክትከውን የብልካ። ምክንያቱ ኩሉ ሰብ ንዓኻ ሽዑ ብኻልእ ዓይኒ ስለ ዝጥምተካ ማለት እዩ። ሕጊ መበል 39 Stir up water to catch fish. Chaos can create opportunity. ዝብለና ከለኹ ማይ እንድሕር ዘሪካዮ ማይ ዘርግ እሞ ዓሳ ንኽትሕዝ ምክንያቱ ዝተባላሸወ ዝተዘረገ ሓደ ግዜ ዕድላት ስለ ዝፈጥር ማለት እዩ። ቁፅሪ 4 Despise the free lunch. Value things you earn. ዝኽብለና ዝኾነ ይኹን ናይ ናፃ ነገር ኣይትቀበል ምክንያቱ ክብሪ ዘለዎም ነገራት ብናፃ ስለ ዘይርከቡ። እምበኣርክስ ዝኸበርኩም ተኸታተልቲ መደብ ናይዛ ቻነል ናይ ሎማዓንቲ ዝበልክዋ መደብ ኣብዚኣ ዛዚማ ኣላ። ከምቲ ልሙድ ነዚ ዝሰርሑ ዘለኹ ስራሕ ብዝበለፀ ክድግፉ ንትኽእልሉ መገዲ ነዚ ቪድዮ ሼር ምግባር ሳብስክራይብ ምግባር ላይክ ምግባር እሞ እንደገፍኩም ኣይፈለየኒ። ክሳብ ዝመፅእ ዘሎ ቪድዮ ንረኸብ ሰናዩ